سلام كبرات تخاتلتنا نزعل الزخون زلكو زيناتات حيزلكم قريب اللخو مكتالكم بخبري عدم فلماقين أرستاتو واحد بهزب استمرصي زبولا نبار منقصة تقراي كملسن أفلاليات عطيبو تقراي كابزلاتو كساقران كسرحن كمزو السنة وواقعي أفليتو حجي تفتير زلو كل ميدياوي بوليتيكاوي شقر نامولو اتفاقات زمرح زلو واحد زبولا داود كت تقرايو بتيزي سنح من قد نمفتح نمردان مفتان زقالات أفكايد اتفاقات مبر زقود لساقم تقراي اللنكبل ود بسالسيا ويان تقراي قليتو بانك لمعة أفريقيا أو إرترا درك ناي مصور عاق من معباي الدلات سرح المفتان زعلم بروجكت بستعصاص من قد يسالسل كمزلو أفليتو جنرال البرهان نازاز حيلتات كنت تفدقف بحقوس تقبيلو شلي مولون عب ماكلاي مبراق وطر قتيلو لأبزلو أمريكا بمصاب حرمز أبيلو ناب إيران زقبر من قصاص تحقق كمزلا تقليسلو زرزرات حيزركم كملسيا مسايسنحون ناب زرزراتو هوحات بهزبي زتمرصي زبولو نبار منقصة تقراي كملسن أفلالا يصيبو تقراي كابزلاتو كساقران كسرح كمزوسنة بواقعي قليسو تماكلاي كوميتي هوحات أبزو كايرو على نبار منقصة كملس والا بقى أنت وسنة من يمرحي أبزو بلقن نهزبه قد فئية كمزبالة تحبيرون تقراي بزي كونات بسلامة من قد بكامي كابزلاتو بوليتيكا وقلولاو نساقر أبزو بالكند أجندا نايتو على غيرو بمزتاي بملؤ دمسي أمر رداء مبسحو هوحات أم مجلس يفليت الله هوحات بمسارة سمع بروتارا زغوم قزياو محدار تقراي كفرسن بتيك المكوينات تقراي بهزب استمرس الزبولو محدار كتكأن كمزو السنوين أفليت الله ما كلاي كوميتي هوحات أبزغنا نخلطة معلتات أبزا كايد السرعة خيبا أمركتو تمالا أماسيو أبزو وغازيت أو مجلسي نزو الساني إزوي أفليت الله مجلسي ما أكلاي كوميتو ودب حوحات كاب 15 شمازياك 17 شمازياك 2026 أبستا خايد السرعة خيبا أفاز ما سمع بروتاريا هلو كنتاتن بعمقاتن بسفحاتن بمزتاي من تسلام تبهايل تونزي في السنحة مجلسي لإلاو السلطان وسانونة هزبنا نزخونة كلتا نتبشمونت مليون زمورس بيت مخر منقصة تقراي نابسر حكم اللس كمزو السنة وقعوا غير ولون إتي أورح مسكرم كلتاشحين عسران عام تمرز تخايد كلاو مرجع بمقنيات كورونا فيروس منقصة إثيوبيان هاجراو مرجع كناوح بزم حلال فوسان بمنساق استخايد خوينو ما كلاي منقصة إثيوبيا زي حقاون فراسن إلو ومنبارون يذكر زفتامنتي أمونغو كل تقراين ما كلاي منقصة نزنبر متفنان نابدماو كينات كمرح تنكي كابزخون مقنيات اتحادن كندن منبارون يفلت أب حدار كلتاشحين عسران كلتان أبدو أفريكا استفرم مقراء تصاوتات زخونه وعل بروتاريا نتي هوت أما إيتا شحات زبلع كوينات تقراي دو زبل خوينو زحالفة أستات 4 عامتات قزياو محدار تقراي كوغومن أبتكلل أنصراو سلامن كمز غير مصنحون يفلت منقصي فدرال أبز حلفة سومن شمت بريزنت جنرال تادس ورد نحد عام زناو حيخوينو هوحات كابت كيد كم استقللن كم زي تقبلن بغلاسون يذكر تدحر من وحش متادس ورد نفلم أوان استقايد أخيبا زتم حلالفة وسانن أم مملاس نبار منقصي تقراين أب هلو سممع بروترين أب شمت بريزنت تادس ورد حويسو أب أواناوي أقدس أجنداتات قوان بمحز أنفت زغمت أخوينو لعلخلقين أززتي سراوي تقراين وسان اتودب مدقافهم نسرعت هقدف زي حقوسه نسرعت أبي أحمد كا زغوت عوسان خمزغنا يزربلون زغود داينا بي كمرح يخون بزبل سقات فتيرو زغني يخوينو وحات جنرال تحدث ورده سلطان كي يقبل آتنك يقوى منبارو زذكر كوينو بزي زي تسمامع جنرال تحدث كا كسام وداتا كمزك آلسن أب مجلسيو أفلت منبارو يفلت أبزي بريزنت تكلل كوينو نحاد عامت كغصل ببين أوسان أب أحمد استشمل ليتنا جنرال تحدث ورده نخركب تعديم قندما مزاخويلو بزي ممسو كم زي تساتف فزن القرر الأخيبة أبستم حلالة فوسانتات أبعيجا هزبن تسفى مصايا تقراين بزهلو وترقم كرة بركز زبولو تولد تقراي بستودبن زي تودبن منقدي متنقق تحزل لوبابان ريتون يم حلال فلو بسنكي منقستي سرعات بالسقنا زلعلو زلو أهقراو تقبالنا الزيب والحتوانات أفدق بحري أسمران أدسابان تتفانينا نزركب أخوينن قدماي منسر أبي هو حات مسرعات هقدف تشاريخو كوغا أني يدالالو كبل كخصص مصنحون يفلت
ኣሞንጎ ገለ መራሕቲ ሕወሓትን ስርዓት ህግደፍን ወጋዓው ዘይኮነ ብስም ጽምዶ ርክባት ከም ዘሎ ዝፍለጥ ኮይኑ ነቲ ህዝቢ ዘካትዕ ዘሎ ርክብ ብወገን ሕወሓት ርክብ ህዝቢ ምስ ህዝቢ ብዝብል እዮም ብሽፍኑ ክገልጽዎ ጸኒሖም። ኣብቲ ናይ ትማሊ መግለፂ ሕወሓት እውን ምስ ጎረባብቲ ህዝብታት ዝተጀመረ ርክባት ካብ ዝኾነ እዋን ንላዕሊ ብዝሓየለ መልክዑ ክቕፅል ከም ዝኾነ ወሲኖም ኣለዉ። ብወገን ስርዓት ህግደፍ እውን እንተኾነ ኪኖ ብስርዓት ኣክቲቪስቱ ኣቢሉ ዝግለጽ ዝበሎ ነገር ከም ዘየለ ይፍለጥ። ሕጂ ተፈጢሩ ዘሎ ኩሉ መድያዊ ፖለቲካዊ ሽግር ናብ ሙሉእ ጥፋእ ዘምርሕ ዘሎ ሕወሓት ዝወለዶ ውድቀት ትግራይ እዩ። በቲ ዝጸንሐ መንገዲ ንምፍታሕን ንምርዳእን ምፍታን ዝቃላጠፍ ከይዲ ጥፋኣት እምበር ዝጎድል ጸገም ትግራይ የለን ክብል ውድብ ሳልሳይ ወያነ ትግራይ ገሊጹ። ፈለግ መዋጽኦ ትግራይ ኣብ ሓቆፋይ ከይዲ ብሄራዊ ሓሳብ ድልል ውዳብን ቅቡል ትካልን እምበር ስልጣን ከም ናይ መወዳእታ ሸቶ ዝገብሩ ጉጅላውያንን ውልቃውያንን ረብሓታቶም ልዕሊ ህላወ ትግራይ ሰሪዖም ብሄርና ናብ መቃብር ከውርዱ ብዝተግሁ ብድሕረይ ሳዕሪ ኣይትብቆላ ዝብሉ ኣይኮነን ክብል ውድብ ሳልሳይ ወያነ ትግራይ ኣረዲኡ። ንመግለፂ ሕወሓት ብምንጻግ ሎሚ ኣማሲኡ መግለፂ ዘውፅኦ ውድብ ሳልሳይ ወያነ ትግራይ ኣብ ትግራይ ተፈጢሩ ዘሎ ኣዝዩ ሓደገኛ ናይ ጥፋኣት ደበና ዓድና ንዓውደ ኩናት ህዝብና ንብተና ብሄርና ንጥፋእ ዝወስድ ምዃኑ እዚ ብድምር ውፅኢት ጥፋኣት ዝኾነ ከይዲ ደው ንምባል ኢሉ እውን ንህዝብን ዓድን ንምድሓን ኩሉ ሰላማዊ ኣገባብ ፖለቲካዊ ቃልሲ ክሕይል ፀዊዑ። ኣብ ትግራይ መንግስታዊ ስልጣን ንምሓዝ ሕጋውን ፖለቲካውን ቅቡልነት ዘለዎ ዝኾነ ትካል ውዳበ ውልቀ ሰብ የለን ዝበለ ሳልሳይ ወያነ ትግራይ ስለዝኾነ እዋኑ ዝጠልቦ መዋፅኦ ንኩሎም ሓይልታት ፖለቲካ ትግራይ ብማዕርነት ዝሳተፈ ሓቆፋይ ብሄራዊ ዘተ ኣቢሉ ዝጣየስ ግዜያዊ መሰጋገር መንግስቲ ምዃኑ ኣስሚሩሉ። ካብዚ ወፃኢ ስልጣን ንምቁፅፃርን ንምብሓትን ዝግበር ሓይላዊ ጎነፅ ኣካይዳ ናይ ጉጅለታትን ውልቀ ሰባትን ፍጹም ተቐባልነት የብሉን ዝበለ እቲ ውድብ በዛ ኣገባብ ኣቢሉ ዝጣየስ ናይ ጉጅለታትን ውልቀ ሰባትን ምምሕዳር ሕጋውን ሞራላውን ፖለቲካውን ተቐባልነት ኣይህልዎን ኢሉ። ስለዚ ትግራይ ኣታቶ ካብ ዘላ ናይ ጥፍኣት መንገዲ ንክትወፅእ ዝኾነ ኣካል ብፍሉይ ዝወስዶ ሓላፍነት ስለ ዘይኮነ ህላውን ቀጻልነትን ትግራይ ዘቐድሙ ደቂ ትግራይ ፖለቲካዊ ሓፁር ከይተገደቡ ሕጂ ዝተኣታተው ዘለዉ በተንቲ ትራኸታት ከይተዓናቐፉ ዓድን ህዝብን ናይ ምድሓን ሓበራዊ ታሪክ ሓላፍነቶም ክዋፅኡ ብተማሓፅኖ ፀዊዕሎም። ባንኪ ልምዓት ኣፍሪካ ኣብ ኤርትራ ድርቂ ናይ ምፅዋር ዓቕሚ ንምዕባይ ዕድላት ስራሕ ንምፍጣርን ዝዓለመ ፕሮጀክት ብዝተዓፃፀፈ መንገዲ የሰላስል ከም ዘሎ ኣፍሊጡ። እዚ ፕሮጀክት ኣካል ናይቲ ባንኪ ልምዓት ኣፍሪካ ኣብ ኤርትራ ንዓመታት ከካይዶ ዝጸንሐ ስትራቴጂካዊ ንጥፈታት ሕርሻን ትሕተ ቅርጽን ኮይኑ ነቲ ተደጋጋሚ ዝኽሰት ዘሎ ጽልዋ ለውጢ ኩነታት ኣየር ንምምካት ዝዓለመ ምዃኑ ወሲኹ ሓቢሩ ኣሎ። በመሰረት እቲ ብ17 ሚያዝያ 2026 ዝወፀ እዋናዊ ጸብጻብ እቲ ፕሮጀክት ብሰንኪ ለበዳ ኮቪድ-19 ንልዕሊ 24 ኣዋርሒ ተቋሪጹ ዝጸንሐ እኳ እንተኾነ ሕጂ ግን ኣፈጻጽማ እቲ ፕሮጀክት ብዝተዓፃፀፈ መንገዲ ተመሓይሹ ቀሪቡሎ ይብል። እቲ ኣብ መጋቢት ዝተኻየደ ገምጋም ካብቶም ክህነፁ ዝተወጠኑ 21 ሓፅብታት ህንፀት እቶም 18 ሙሉእ ብሙሉእ ከም ዝተዛዘመ ይገልጽ። ባንኪ ልምዓት ኣፍሪካ ምስ ስርዓት ህግደፍ ብምትሕባር ዝተጎዳእ ኣከባቢ ናብ ንቡር ንምምላስ ቀዳምነት ሂቡ ይሰርሕ ከም ዘሎ ወሲኹ የረድእ። ብተሳተፍነት ህዝቢ ኣስታት 2100 ሄክታር መሬት ዳግማይ ንምሕዋይ 3.1 ሚልዮን ኣግራብ ተተኺሉ። እዚ ስራሕ እዚ ኣብ ከባቢ ሓመድ ከይባኽን ሓፅብታት ብድበት ከይመልኡ ኣብ ምክልኻል ተፈጥሮ ዓብ ረብሓ ከም ዘለዎ ዝገልጽ ኮይኑ ይኹን እምበር ስርዓት ህግደፍ ኣብ ኤርትራ ንዝሓለፈ 30 ዓመታት ምስ ጎረባብቲ ሃገራት ናብ ደማዊ ኩናት ኣጥሒሉ መንእሰያት ኣደዳ ስደትን ሞትን ክኾኑ ገይርዎም ፀኒሑን ኣሎን። ጀነራል አልቡርሃን ንኣዛዚ ሓይልታት ቁልጡፍ ደገፍ ብሓጎስ ተቐቢሉ ሸሊምዎ። ሓላፊ ልዕላዊ ቤት ምክሪ ባይቶ ሱዳን ዓብደልፋታሕ አልቡርሃን ነቲ ኣብዚ ሰሙን ሓይልታት ቁልጡፍ ደገፍ ራሕሪዑ ናብ ሰራዊት ሱዳን ኢዱ ዝሃበ አልኑር ኣሕመድ ኣድም ኣብ ዶንጉላ ረኺቡ ብሓጎስ ከም ዝተቐበሎ ጸብጻባት ሱዳን ትሪቡን ይሕብሩ። እቲ ብኣልቁባ ዝፍለጥ ኣዛዚ ድሕሪ ውሽጣዊ ዘይምርዳእ ካብ ሓይልታት ቁልጡፍ ደገፍ ወፂኡ ካብ ሰሜን ዳርፉር ብዓሰርተታት ዝቑፀራ ናይ ውግእ መካይን ሒዙ ናብ ሓይልታት ሱዳን ኢዱ ከም ዝሃበ ይግለጽ። ሰራዊት ሱዳን ድማ ውሑስ ሓለዋ ብምግባር ከም ዝተቐበሎ ወታደራዊ ምንጭታት የረድኡ። እዚ ስጉምቲ ኣብቲ ኣብ ባይታ ዘሎ ሚዛን ሓይሊ ቁልጡፍ ደገፍ ጽልዋ ክሕድር ከም ዝኽእል እውን ተንተንቲ ይገልጹ። ናይ መወዳእታ ዜና ኣሜሪካ ብመጻወቦ ሄርሞዝ ኣቢሉ ናብ ኢራን ዝግበር ምንቅስቓስ ዓጊታ። መጻወቦ ሄርሞዝ ኣቢሉ ናብ ኢራን ዝግበር ምንቅስቓስ ዝዓገተት ኣሜሪካ ባንዴራ ኢራን እተንበልብል ናይ ጽዕነት መርከብ ከም ዝዓገተት ፕሬዚደንት ዶናልድ ትራምፕ ኣፍሊጡ። ትራምፕ ኣብቲ ባዕሉ ዝውንኖ ናይ ትሩዝ ሶሻል ገጽ ማሕበራዊ ሜዳ ኣብ ዘርግሑ ጽሑፍ እታ ቱስካ ብዝብል እትጽዋዕ መርከብ ደው ክትብል ንዝቐረበላ መጠንቀቕታ መልሲ ብዘይምሃባ ተግባራዊ ብዘይምግባራን ስዒቡ ብሓይሊ ባሕሪ ኣሜሪካ
ከም ዝተታሕዘት ኣረዲኡ ኢራን ብወገና ከም ግብረ መልሲ ኣብ ልዕሊ ወተሃደራዊት መርከብ ኣሜሪካ መጥቃዕቲ ድሮን ከም ዝፈጸመት ማዕከናት ዜና እቲ ሃገር ሓቢረን ከም ጸብጻብ ናብ መንግስቲ ዝቐረበ ማዕከን ዜና ታስኒም እቲ መጥቃዕቲ ኣብ ማያት ባሕሪ ኦማን ከም ዝተፈጸመ ኣረዲኡ ይኹን እምበር ዛጊት በቲ ዝተፈጸመ መጥቃዕቲ ብዛዕባ ዝበጽሕ ጉድኣት ዝቐረበ ጸብጻብ የለን ከም ኣገላልጻ ላዕለዋይ ወተሃደራዊ መራሒ ኢራን ኻትም አልአንቢያ ኣሜሪካ ዝወሰደቶ ስጉምቲ ጥሕሰት ስምምዕ ተኽሲ ደው ምባል ምዃኑ ብምግላጽ ነዚ ብሓይልታት ባሕሪ ኣሜሪካ ዝተፈጸመ ሽፍትነት ባሕሪ ሕነ ክንፈዲና ክብል ኣቐዲሙ ኣጠንቂቑ ነይሩ እዚ ዝኸውን ዘሎ ምክትል ፕሬዝደንት ኣሜሪካ ጄዲ ቫንስ ኣብ ፓኪስታን ኣብ ዝካየድ ካልኣይ ዙር ዝርርብ ዝሳተፍ ልኡኽ ጉጅለ ኣሜሪካ ከም ዝመርሕ ድሕሪ ምግላጽ እዩ ቴህራን ክሳብ ሕጂ ኣብቲ ዝርርብ ከም እትሳተፍ ከም ዘየረጋገፀት ዝፍለጥ ኮይኑ መንግስታውያን ማዕከናት ዜና ኢራን ከም ዝጸብጸበ ግን ዕግታ መራኸብ ኣሜሪካ ኣብ ቦትኡ እናሃለወ ሰበስልጣን እቲ ሃገር ኣብቲ ዝርርብ ከም ዘይሳተፉ ጸብጺበን ኣለዋ እዚ ከምዚ ኢሉ እንከሎ ኢራን ኣብ መጻወ ሄርሙዝ ዘለዋ ቁጽጥር ፈጺማ ኣሕሊፋ ከም ዘይትህብ ሓደ ላዕለዋይ ፖለቲከኛት ሃገር ንማዕከናት ዜና ሃገሩ ሓቢሩሎ ኣዛዚ እስላማዊ ሓለዋ ሰውራ ኢራን ዝነበረ ኢብራሂም ዓዚዚ ኣብ ቴህራን ማዕከናት ዜና ኣብ ዝሃቦ መብርሂ ሃገሩ ኣብ መጻወ ሄርሙዝ ዘለዋ ቁጽጥር ዘይምምዛዕ መሰላ እዩ ብምባል መራኽበት መጻወ ንኽሓልፋ ምፍቃድ ሓዊሱ መሰል ምትሕላፍ እትውንን ኢራን ጥራሕ ከም ዝኾነት እዚ ድማ ኣብ ሕጊ ክስነድ ቀሪቡ ከም ዘሎ ገሊጹሎ ክቡራት ተኸታተልትና ንሎሚ ዘቕረብኩልኩም ዜናታት እዚኦም እዮም ነይሮም ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰሰና እዩ